سلام كبرات تختاتلتي يوتيوب شانل سينما سمرم لومون كم وترو زي تفرالي سبورتا وحبرتات حيزنا لكم قريبنا لنا نمكتالكم بخبر نعدم አርሜኒያዊ ሄንሪክ ሚኽታሪያን ሚኒስትር ጉዳያት ወጻኢ አዘርባይጃን በዝሃቡ ፈቃድ መሰረት ምስጋንቱ ኣብ ፍጻሜ ኢሮፒያን ሊግ ክጻወት ቀጠልያ መብራህቲ ተወሊዕሎም አርሜኒያን አዘርባይጃንን ንብዙሕ ዓመታት ዝቐጸለ ደማዊ ጽልኢ ከም ዘለዎን ይዝግለጽ ስለዝኾነ ድማ ሚኽታሪያን ምስ ናይ ቅድም ጋንቱ ቦሩሲያ ዶርትሙንድን ሕጂውን ምስ አርሰናል ጋንቱ ምስ ናይ አዘርባይጃን ጋንታታት ኣብ ዘካየዶ ጸወታታት ክገይሽ ኣይጸንሐን ናይሎም ዓመት ናይ ፍጻሜ ኢሮፒያን ሊግ ጸወታ ግን ኣብ ከተማ ባኩ ርእስ ከተማ አዘርባይጃን ክካየድ ምዃኑን እታ ኣብ ምጅማር ናይ ዓመት ህይወት ተዓቢ ብምባል አንጻር ካራባግ ምስ ከተማላቱ አርሰናል ካብ ዩኤፋ ውሕስነት ክወሃባ ክትሓትት ያጸኒሐም ኖ ሚኒስትሪ ጉዳያት ወጻኢ አዘርባይጃን እተጸወታይ ናብታ ሃገር ብዘይ ጸገም ክኣቱ ከም ዝኽእል ገሊጹሎም እንተኾነ አርሰናል ተጸወታያ ካብ ውልቀ ሰባት መጥቃዕቲ ከይወርዶ ግና ስግኣታ ኣዓረፈን ግጥማት ፕሪሚየር ሊግ ዓዲ እንግሊዝ ብወግዒ መጋረጁ ኣብ ዝዓጸሉም ንብራይተን ዝዕንወት ማንቸስተር ሲቲ ተዓዋቲት እዚ ውድድር ክትከውን ከላም ሳዲዮ ማነ መሐመድ ሳላሕን ኦባሜያንግ ድማ ብ22 ጎላት ብሉጻት ኣመዝገብቲ ሾቶ ኮይኖም ሲቲ ሻምፒዮንነታን ምርጋጽ ናብ ሜዳ ብራይተን ተጓዒዛ ተጻዊታ ኣብዚ ብራይተን ቀዲማ መሪሕነት ዝሓዘትሉ ጸወታ ተጻወቲ ሲቲ ንጽዋ ፕሪሚየር ሊግ ኣሕሊፎም ዝሃብዋ ካንቶ መሰሉም ኣብ 2012 ኣብ መወዳእታ ደቂቕ ሾቶ ብምዝጋብ ታሪኽ ዝሰነደ ኣዌሮም መማዓራሪት ሾቶ ብምዝጋቡ ናብ ጸወታ መለሶም ኤሜሪክ ላፖርተ ሪያድ ማሐረዝ ጉንዶጓን ሾቶታት ሙሳኹም ድማ ሲቲ ድሕሪ ማንቸስተር ዩናይትድ ንክልተ ግዜ ተኸታታሊ ዓመት ጽዋዕ ክትዓትር ዝኻለት ጋንታ ኮይናላ ኣብ ጸወታ ኣብ 82 ደቂቕ ተቐይሩ ዝወፀ ሓለቓ ጋንታ ብራይተን ስፓኛዊ ብሩኖ ካብ ጸወታ ኩዕሶ እግሪ ጠቕሊሉ ምእላዩ ገሊጹ ብሳዲዮ ማነ ዝተመርሐት ሊቨርፑል ብወገና ኣብ አንፊልድ ንዎልብስ ዓዲማ ተጻዊታ 2-0 ተዓዊታ ንኽልተ ሽቶታት ናይ ጸወታ ዝመዝገበ ሳዲዮ ማነ ንብሉጽ ኣመዝጋቢ ሾቶ ዝውድድር ኣብ ናይ መወዳእታ ሰዓት ምስ ሳላሕን ኦባሜያንግን ክዕወተሉ ኽኢሎም ሓላው ልዳት ሊቨርፑል አሊሰን ድማ ኣብ 21 ጸወታታት ልዳቱ ከየድፈረ ብምውፁ ብሉጽ ሓላው ማዕጾ ኮይኑ ቸልሲ ኣብ ኪንግ ፓወር ስታዲየም ምስ ሌስተር ሲቲ ብማዕረብ ምፍላያ ካብ ናይ መቀናቕንታ ቶተንሃም ውፅኢት ከሲባ ወፅያ አርሰናል ምስ በርንሊ ገጢማ 3-1 ድማ ተዓዊታ ብሉጽ ኣመዝጋቢ ሾቶን ምዃን ከም ዘይቀበጸ ክገልጽ ዝቐነየ ኦባሜያንግ ክልተ ሾቶታት ምዝጋብ ጋንቱ መሪሕዋ ይውዒሉ ቶተንሃም ኣብ ሜዳ ንኤቨርተን ዓዲማ ተጻዊታ ኣብ ዝሓያል ምርብራብ ዝሰራዮ ጸወታ ክልተን ጋንታታት 2-2 ተፈላለየን በዚ ውፅኢት ድማ ቶተንሃም ንናይ ቸልሲ ውፅኢት ተጠቂማ ናብ ሳልሳይ ደረጃ ካብ ምሕኳር ተዓንቂጻላ ኣብ ሜዳ ንካርዲፍ ዝዓደመት ማንቸስተር ዩናይትድ ብናይ 2-0 ስዕረት ተዋሪዳ ያወፅያ ኣብ ካልእ ጸወታታት ምስ ንርኢ ድማ ክሪስታል ፓላስ ንቦርንማውዝ 5-3 ክትረትዓን ከላ ኒውካስል ዩናይትድ ድማ ንፉልሃም 4-0 ኣዕንያታ ሳውዝሃምፕተን ምስ ሃደርስፊልድ ማዕረ 1-1 ክፈላለያን ከሎም ዌስትሃም ድማ ንዋትፎርድ 4-1 ዲኻታ ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን